بتزمت ولدو متيولو تنسو بعجب متقبلو هاي بتزردو زفلتو مرحبا بالحان مساء ويلكم فيلكومن بنفينو تنبلو عبو نقدر حبو ما يوعينا قرو نحسبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مسعبيخ عجبو يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو برهانه قبر قرقس أب محبراوي مرة خبيتات حنساب بلفعاتي تسفى تانيحو قاء بسب زسانة سب زبلو ناي برع أسمات تتقيمو عزيوم وزء زبالو أزر عربتي حنسابون كم إسياس بهوات يلن مويتيو النابلة كاب حق إزرحقو ورتات بمحبراوي مرة خبيتات زلت أفزنا برسب كاب زقرب أوان ندحار مسنا هكدف ناي بروباغاندا مسارح زخونا والكسب أب زالان بسا ترخيبه مس هكدف زكايد ناي تግራይን ناي ኤርትራን ناي ጽምዶ ፖለቲካ ንምእንተ ሰላም ክብል አበጊሰለኹ ድሕሪ ምባሉ ብገለ ወገን ከቢድ ተቃውሞ ብገለ ኸኣ ብመጠኑ ደገፍ ረኺቡ ኣዘራራቢ ኮይኑ ቀኒ ነይሩ ብርሃነ ገብረ ገርግስ ነዚ ምስ ፈጸመ ኣብ ከተማ መቐለ ኣብ መንበር ገዝኡ ፈተነ ቅትለት ተኻይዱሉስ ፖሊስ ትግራይ እውን ኣብቲ ጉዳይ ኢድ ኣለዎም ዝበሎም ኣካላት ኣብ ትሕቲ ቀይዲ ኣእትዩ ከም ዝነበረ ሓቢሩ ነይሩ እቲ ጉዳይ ግን በዚ ይብቅዕን تمال ربع عقامشتون بوليس نعون بعلو آبه تحت قيدي آتيو نيرو مأسار سبز سأنا سب ويبرهانجن ندم بهكدف أمنا أقطع الله درون دمتق خونولون كتابقولون جميرا مالو برهانة تمالي تتحيزو آب بيت مأسر تدحر محدارو لومي تفتحو ناب بيتو 5 ملسة بناء عين مسخاخر الرقاقيت اللخوز بلد BBC تقرنيا جيزياوي من محدار تقراي نبرهانة ناب فدرال منجستي أحلفو كهبو إيلوم زترطرو أبلات سراويت نمدبر بوليس عيدر كبيبهم بقربا ككتاتلو خمزو علو تسبتسابات كاب كتما مقالة قليتهم كتبلون والسيخات تسبتسب اتما أسرتي بتأزاز جزياو من محدار استوست مخانو بوليس أقدم حبيرو نيرو سمزي جزياو من محدار بوغنم لومي أبزوت ومقلتي علامو استراتيجيون سلطون زي فلت زخون عينت دقاو ركبات مقبار تقبالنت كم زي بلو حبيرو مالو مس فدرال منجست رح زي كونس مس زخون حيلي فللياتنا بسلاماون حقاون منقدن مفتح زكال كل تعري مقبار قبوئيو يخون بر كابزز تقلتة متكلن أمنتن وزاي جيزياو من محدار تقراي زي فلتو استحنقطو علامان استراتيجين سلتن زي فلت زخون عين الدقاو ركبات مقبار اي كالنت رح زي كونس منجست على بخوينا فالو لنت كنقز تقراي حدا ماكل كهلواز قبر حدا قنيا تقباري جيزاوي من محدار تقراي كم زعينة ركبات أب تحت زخونة يخون كونتات تقبل النت زي بلو مخانو يفلت يبل اتبيت صحفات قديات مرة خبيتات زوجو مقلتي نهيك دفنا بروباغاندا مسارحي أول سعيد مس برهانة دحر من رخابو اتحدش مرحق جيزاوي من محدار كل تقراي كوين استمرسة جنرال تادس ورده زخونة نهيك دف زكاوم إيرتراوي أب مريت تقراي كيركب إيلو بموسانو نمسرح تصمدو زدنفع صبو تبقسو يكبل نتادس ورده نيدو نيرو ازن ادازي نوح كيصنح حقن اتي بجنرال تادس ورده زمرح ناي تግራይ ግዚያዊ ممحدار تقلبيطو نتي مس هگدف ዝጸመደ برهانه اسيروا معاس زطرح مغلصي بموصاون نت تگبار كونينولا هگدف منقد اول سعيد ابيلوم كم حلالفو زحقنو بوليتيكا اب تግራይ زي حوق اصل خوينو زنبره ጌታቸው ረዳዩ ንሱ ግን ሎሚ አባል ብልጽግና ኮይኑ ናብ አዲስ አበባ ከይዱ ሽመት ተቀበለ ሰቢው ስለዚ እቶም ሎሚ ንትግራይ ዘመሓድሩ ዘለው ደሓንዮም ምስኦም ሓቢርና ክንሰርሕ ንኽእሊና ዝብል እዩ ቢቢሲ ንኮሚሽነር ጀነራል ሃብቱ ሚካኤል ሓቲቱ ከም ዘረጋገጾ ብርሃነ ገብረ ገርግስ ብግዚያዊ መምሕዳሪው ተኸሲሱ ኣብ ቀይዲ ኣትዩ ከም ዝፍለጥ ኮሚሽነር ፖሊስ ጀነራል ሃብቱ ጉዳዩ ይጻረሎ ሕግ ብዝፈቐዶ ኣካይዳ ድማ ናብ ቤት ፍርዲ ክቐርብ እዩ ክብል ተዛሪቡ ነይሩ ካብዚ ወጻኢ ኣብ ማሕበራዊ ሚድያ ዝቐርብ ዘሎ ሰባት ከከም ድሌቶም ዝብትንዎ ሓበሬታ ሓቃዊ መሰረት የብሉን እውን ብምባል ኣተሓሳሲቡ ብዛዕባቲ ኣብ ዝሓለፈ ቀዳም ዝተኻየደ መጥቃዕቲ ዝምልከት ዝተፈላለየ ርእይቶታት ክወሃብ ዝቐነየ ኮይኑ ይጻረ ምህላውን እቲ ሕጂ ዝተኣስረሉ ጉዳይ ድማ ምስ ዝተባህለ ፈተነ ቅትለት ከም ዘይተኣሳሰር ካብ ኮሚሽን ፖሊስ ተረኸበ ሓበሬታ ይምልከት ፖሊስ ነቲ ጉዳይ ኣብ ምምርማር ከም ዝርከብ ብምግላጽ ሕጂውን ዝርዝር ሓበሬታ ካብ መሃብ ተቆጢብሎ ብርሃነውን ብወገኑ ፖሊስ መርመራ ኣጻፊፉ ቅድሚ ምውድኡ
ቃለ መሕትት ከም ዘይህብን ብፖሊስ ንዝተዋህቦ ሓበሬታ ምኽንያት ገይሩ መብርሂ ካብ ምሃብ ከም ዝተቆጠበ ቅድሚ ምእሳሩ ንቢቢሲ ገሊጹ ምንባሩ ይዝከር። ኣብ ትግራይ ብርሃነ ክእሰር እንተኾይኑ ኣብ ክልል ትግራይ ይተኣሰር ናብ ማእከላይ መንግስቲ ወይ ፌደራላዊ መንግስቲ ግን ተመሓላሊፉ ክወሃብ የብሉን ዝብል ርእይቶ ዘለዎም ወገናት ኣለው። መራሕቲ ሕወሓት ይኹኑ ሰብ መዚ ጊዜያዊ ምምሕዳር ክልል ትግራይ ክግንዘብዎ ዝነበሮም ጉዳይ ከምቲ ብርሃነ ከካይዶ ዝጸንሐ ፖለቲካዊ ፀወታ ኣብ ልዕሊ ውዕል ፕሪቶርያ ሰብ ዘይብል ሳዕቤን ከምጽእ ዝኽእል ሓደገኛ ምንቅስቓስ ምንባር እዩ። ብመሰረት ውዕል ፕሪቶርያ ጊዜያዊ ምምሕዳር ይኹን ውድብ ሕወሓት ማእከላይ መንግስቲ ዘይፈልጦም ምስ ናይ ደጋ ሓይልታት ዝካየዱ ርክባት ሕጋውያን ኣይኮኑን ጥራሕ ዘይኮነ ነቲ ውዕል ከፍርሱ ዝኽእሉ ምንቅስቓሳት እዮም። ነታ ክልል ዘመሓድሩ ዘለዉ ሰበስልጣናት ውልቀ ሰባት ብናይ ባዕሎም ተበግሶ ልዕሊ መንግስቲ ኮይኖም ምስቃሕ ዝበሎም ፖለቲካዊ ጽምዶ እናካየዱ ብስቕታ ዝዕዘቡ እንተኾይኖም ንሳቶም እውን ኣካል እቲ ጸገም ይኾኑ ኣለዉ ማለት እዩ። ኤርትራ ልኡላውነታ ዘረጋገጸት ምልእቲ ሃገር እያ። ተካይዶም ዲፕሎማስያውያን ዝምድናታት ከዓ ምስ ሃገራት እምበር ምስ ዞባታትን ክልላትን ክኸውን ኣይግባአን። ነታ ሃገርን ህግደፍን እውን ዘዋርድ ስራሕ እዩ። ቅድሚ ሕጂ እውን እንተኾነ ልኡላዊት ሃገር ሒዝካ ብገዛእ ኣፍቓድካ ምስ ካልኦት ክድመሬ ምባል ናይ ነገር ጥዕና ኣይነበረን። ሕጂ እውን ኤርትራ ክትጸምድ እንተደልያ ምስ ሱዳን፣ ኢትዮጵያ ወይ ጅቡቲ ዝኣመሰላ ሃገራት እምበር ምስ ክልላት ክኸውን ኣይግባአን። ናይዚ ኣብነት ኣብይ ኣሕመድ ኣፍ ደገ ባሕሪ ንምርካብ ምስታ ገና ሃገር ዘይኮነት ሶማሊላንድ ሓደ ውዕል ተፈራሪሙ ነይሩ። እቲ ውዕል ግን ተግባራዊ ክኸውን ኣይከኣለን። ምክንያቱ ሶማል ንሶማሊላንድ ገና ከም ኣካል እያ ትፈልጣ። ዓለም እውን እንተኾነ ንሶማሊላንድ ከም ሃገር ኣይትፈልጣን እያ። ስለዚ ሶማል በዚ ጉዳይ ኣመና ስለ ዝተቆጥዐት ምስ ኢትዮጵያ ኣብ ምፍጣት ኣትያ። ቱርኪ ኣብ መንጎ ብምእታው ከዓ ነቲ ኩነታት ከም ዝሃድእ ገይራ። ሎሚ ከዓ ስርዓት ህግደፍ ንኤርትራ ሒዘ ምስ ትግራይ እንተዘይጸመድኩ ይብል ኣሎ። ጊዜያዊ ምምሕዳር ትግራይ ከዓ ነቲ ሳዕቤን ተረዲኡ ኣፉ ክኸፍትን ዓገብ ክብልን ዝወሰነ ይመስል። ደገፍቲ ምልካዊ ስርዓት ህግደፍ ብርሃነ ተኣሲሩ ድምፂ ካብ ምዃን ነቶም ኣብ ኤርትራ ዘለዉ ንልዕሊ ርብዒ ዘመን ናብ ቤት ፍርዲ ከይቀረቡ ኣብ ማእሰርቲ ዝሓቐቑ መሳኪን ኤርትራውያን ድምፂ ክትኮኑሎምን ክትቃለሱሎምን ይግባአኩም። ካብዚ ሓሊፉ ግን ሓንቲ ሃገርን ሓንቲ ክልልን ብነጠፍቲ ማሕበራዊ መራኸቢታት ኣቢለን ጽምዶ ክፈጥራ እንተኽኢለን ኣብ ዓለም ምናልባት ኣባና እዩ ክጅመር ማለት እዩ። እዚ ከዓ ሰላም ዘምጽእ ወይ ከምቲ ዝተባህለ ህዝቢ ትግራይ ንኸይጠሚ ተሓሲቡ ዝተገብረ ጽምዶ ዘይኮነ ዘራያት ንምእካብ ኮነኢልካ ጉጅለ ንምፍጣር ዝስራሕ ዘሎ ፖለቲካ እዩ። ህዝቢ ትግራይ ካብ ኩናት እንተዕሪፉ ረድኤት ኣየድልዮን እዩ። ብሰላም ወፊሩ ሰሪሑ ክበልዕ ዝኽእል ጻዕራም ህዝቢ እዩ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي كطاوخ قنا مسلي فتحي